ሰላም ክቡራት ተኸታተልቲ ናይ ዮናስ ኣብርሃ ኣሚኒኹም ዳሕና ዲኹም? ኣነ ሰላም እየ እግዚአብሔር ይመስገን። ሃምቲ ኣነ ሰላም ለለኹዎ ሰላም ይምነየልኹም። ሰላም ትኾንለይ ድማ ናይ ኩሉ ግዜ ትምኒት እዩ እና ክብራት ኣሕዋተይ ሰብስክራይብ ዝገበርኩም የቀኒለይ ብእውነት ኣብ ዝሎሙ ዒነሲ ማዕረሽ ገለ ሰብስክራይብ ረኺበ የቀኒየለይ እናበልኩ ናሎማዓንቲ ካብ ዝፈትዋ ጓለይ ብዝፈትዎ ህያ ንብዙሕ ዓመታት ካብ ልበይ ዘይወፅእ ካብ በቃ እየተላኣይኽኒ ትፈልጥ ድያ ነይራ ወይ ብግምት እያ ኣነ ይፈልጢ ግን ብጣዕሚ እየ ዝፈትዎ ማለት እዩ። ናይ ኣሕዋተይ ወይ ከይትጅምርዎ ወይ ድማ ኩላ ስምዕዋ ማለት እዩ። እዚ ብናተይ ኣማራፂ እዩ። ወይ ክትሰምዕዎ ኣለኩም ወይ ድማ ተይሰማዕኹምይ ክትሓልፉ ኣለኩም በሃሊት እየ። እዛ ጓለይ ካብ ልቢ እየ ዘመስግነኪ ብጣዕሚ እየ ድማ ዝፈትወኪ። ሃሚሞ ናይ የንፍዕቲ ብዘይ ኣጋጣሚ ዩቱብ ኣለዋ ሂወት ፈታዊት ኣባ እየ ዝብል ከይድኩም ሰብስክራይብ ግበሩላ። ኣብ ታሕቲ ድማ ሊንክ ናያ ክገድፈልኩም እየ። ስሰናይ ንዓኹም ብጣዕሚ እየ ዝፈትወኩም ብጣዕሚ እየ ዘመስግነኩም። ዘይመለስ ከልኹን ኣሕዋተይ ለለኽን ድማ ቀስ ናበልኹ ንኩልኽን ክምልሰልኽን ይምኩር ኣለኹ እየ። ሓደ ሓደ ናበልኩ ድማ ክምልሰልኽን እየ ርግጠኛ እየ። ይቅርታ ግበራለይ ኣብ ስራሕ ኮይነ ካብኡ ከዓኒ ሎሚ ዒነስ ኩሉ ሰብ ሰዓል ሒዝዎ ደቂ ዓረብ ፈቐዲ ሕክምና ፈቐዲ ገለ ስለልቃኒያ ብኡ ብዙሕ ሰብ የረኺ ሓደ ሓደ ዓቕሚ ዝፈተነ ግን ኣብቲ ናይ ሽዕን ማለት እዩ ኣርአየክን እየ። ዝተረፈ ክንደመቀስ ናበልኩ ባዕለይ ክመፀክን እየ ዘንደቅነይ። ስሰናይ ንዓኹም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ዮናስ ኣብርሃ ቻናል ተኸታተልቲ ኣሕዋተይ ከመይ ኢኹም ደህና ዲኹም? ኣነ ሰላም እየ እግዚአብሔር ኣምላክ ይመስገን። ከምቲ ኣነ ሰላም ኣለኽዎ ንስኻትኩም እውን ሰላም ክትኾነይ ብዓልቲ እውን ተስፋ እየ። ምሳኹም ኣለኹም ሓፍትኩም ሂወት ወይ ከዓ ሂወት ፈታዊት ኣባ ቻናል እየ። ልማዓንቲት ብናይ ዮናስ ኣብርሃ ቻናል ዝመፅኣ ኩሎ እንኳዕ ደስ በለኪ ክብላ ለደየናስ እዩ። ዩቱብ ብዙሕ ፃዕረ ድኻም ከም ዘሎ ኮይኑ ክንደይ ድኻምን ፃዕረን ሓሊፋ ግን ዩቱባ ተቐቢልዋ ኣሎ። ካብዚ ብላዕሊ እውን ሰሪሓ በርቲዓ ክሪኣ እግዚአብሔር ኣምላክ ሰናይ ፍቓድ ይኹን። ኣዴናሲ እንኳዕ ደስ በለኪ ደስ በለና ብጣዕሚ ተሓጒሰ እየ። ምስቲ ናተይ እዩ ተሻዓይቲ ብሓደ እየ ዳርጋ ተኻፊቶ ግን ብሰዓት ኩሉ ነገር ብዙሕ ምስ ደኸመት ምስ መለአት ምቕባል ንእሽተይ ድንጉ ኢሉ ነይረ ግን ዩቱብ ከምኡ እዩ ዋላ እውን ተቐቢልካ ምናምን እውን ኣብ መንጎኡ የልዕሎ እዩ ማለት እዩ። እንድሕር ቪድዮ ዘይሰራሕካሉ ብዙሕ እንድሕር ዘይትፈጥረሉ ኮይንካ ሙሉታይዝካ የልዕሎ እዩ ማለት እዩ። እና ከምኡውን ናይ ጋይስ ሰዓዱን ምናምን ቪድዮ ይኹን ፎቶ ስለንጥቀም ብከምኡ እውን የልዕሎ እዩ ማለት እዩ ሙሉታይዝና። ዩቱብ ድሕሪ ህንደይ ፃዕረ ድሕሪ ህንደይ ድኻም እዩ ፍረ ናይ ድኻምካ ዝኸፍለካ እምበይ ከም ዩቱብ ሓያል ስራሕ የድለይ ማለት ኢና። ኣዴናሲ እንኳዕ ደስ በለኪ ብድጋሚ ማለት ኢና። ከም ፍቓድ እግዚአብሔር ሕፅል በለት መዝሙር ክዝምር እየ። መዝሙር ንምዝማር በስመ አብ ወወልድን መንፈስ ቅዱስን ሓደ ኣምላክ አሜን። በእመቤታችን ቅድስት ድንግል ማርያም ተማህፂነ ክዝምር እየ። ኣብ ስደት ቦታ እንተነበርና ትብል ብስም እግዚአብሔር ኩላትና ሓቢርና ንዘምር። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣብኡ ኣምላክ ይረድአና ሓዘን ካባና የርሕቀና። ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣብኡ ኣምላክ ይረድአና ሓዘን ካባና የርሕቀና።
እንዳገበረ ኣብ ጸድፊ መንገዲ ክብሪ በና ኣብ ሃገር ብዓዲ ሓይሊ ናይ ሕደስ ኣብ ስደት ሃገር ምሳና እዩ እግዚአብሔር ምሳና እዩ እግዚአብሔር ኣብ ስደት ቦታ ተነበርና ቤትና ገዲፍና ተወፃና ናያው ኣምላክ ይረድአና ሓዘን ካባና የርሕቀና እንዳባረኸ ስራሕ ናይ ዳውና ምሳና ይነብር ኮይኑ ኣብ ማእኸልና ኣብ ባዕደ ሃገር ትጓሃርን ኮይና ካብ ጸላትና በርቲዑ ሓይልና ካብ ጸላትና በርቲዑ ሓይልና ኣብ ስደት ቦታ ተነበርና ቤትና ገዲፍና ተወፃና ናያው ኣምላክ ይረድአና ሓዘን ካባና የርሕቀና ስሙ ክንጽውዕ ጠሚትና ምብራቕ ናብኡ መጺና ከርሕቀና ሕማቕ ክብሪ ሂብና ኩሉ ሰላም ከነ ከመይኑ ይሓፍር ንዕኡ ዝኣመነ ከመይኑ ይሓፍር ንዕኡ ዝኣመነ ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣብኡ ኣምላክ ይረድአና ሓዘን ካባና የርሕቀና እንዳመሃረ ሓደስቲ ምስጋና ጾሙን ጸሎትን ኩሉ ይሰምሐና ምሳና እዩ ንሱ ንዘላለም ይኽበር ይመስገን ጐይታ መድኃኔዓለም ይኽበር ይመስገን ጐይታ መድኃኔዓለም ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣብኡ ኣምላክ ይረድአና ሓዘን ካባና የርሕቀና ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣብኡ ኣምላክ ይረድአና ሓዘን ካባና የርሕቀና ኣሚን። ስለ ዝማሬ ዝማሬ ዝኾነ እግዚአብሔር ኣምላክና ዝኸበረን ዝተመስገነ ይኹን። ዝነጥበ ዝጎደለ እውን ብኣፈት ጓል መላእክቲ ተኣረመለይ የሬት ድምፂ ብዙሕ ፅቡቅ ኣይኮነን እያ ኣዝማች እውን ብዙሕ ኣይመለክዋይና ያው በቲ ዝኽኣልካየ ትንፋስ ዘለዎን እግዚአብሔር ይመስገን ስለዝኾነ በቲ ዘለኒ ክእለት እየ መዝሙር ዘሚረና ኣዴናሲ ብድጋሚ እንኳዕ ደስ በለኪ ካብዚ ብላዕሊ በርቲ ኢኺ ጠንክረ ክሪአክ እውን ናይ ኩሉ ግዜ ድልየት እዩ። ናይ ዮናስ ሰብርሃ ቻናል ተኸታተልቲ እውን በቲ ዝገበርኩምና ሓገዝ ካብ ልቢ እናመስገና ካብዚ ብላዕሊ እውን ሓገዝኩም መበረታዕኩም ኣይፈለየና ክብለኩም ይፈቱም ካልእ ግዜ ክመፀኩም ኣይጠፍአኩም ማለት እዩ። ብናይ ዮናስ ሰብርሃ ቻናል እስከ ሰዓት ክንመካል መፀኩም ግን ዝሰናይ ንዓኹም ማለት እዩ ኣሕዋተይ።